You've touched a child on the inside of the groin. I am a teacher. Come over here, I need to search you. Don't cry, it's going to be okay. She's drinking and I pass. Please call me. You are black man. You are coming man. You are come my home. What? It's a child. Yeah. Child. She is coming man. So the allegation is that, step onto the pavement here. No, no. 同志们好。 ሰላም፣ ከመይ ትኾኑ ዝኸበርኩም ተኸታተልቲ? ንሎማዓን ዝበልናዮ ሕፅር ዝበሉ ኣገደስቲ ሓበሬታት ነግረኩም እየ። ክሳብ መወዳእታ ምሳይ ጽንሑ። ላይክ ምግባር ጀምሮ። ኤርትራ መሰልቸውን ፖለቲካዊ ዕሽነትን ክትብል ንመግለጺ ኢትዮጵያ ምላሽ ሂባትሉ። ኤርትራ ነቲ ኣብዚ ሰሙን እዚ መራሕቲ ኢትዮጵያ ዝወፅእ ዘሎ ንናጽነት ኤርትራን ተበጻሕነት ቀይሕ ባሕርን ዳግማይ ክሕሰበሉ ኣለዎ ዝብል ሓሳብ ዝሓዘ ሓድሽ መግለጺታት ዝደጋገመን መሰልቸውን ፖለቲካዊ ዕሽነትን ኢላ ብትሪ ብምንጻግ ምላሽ ሂባትሉ። ኣብቲ ብሚኒስትሪ የማነ ገብረ መስቀል ብመንገዲ ኤክስ ዝተዋህበ ምላሽ፣ ኣብዚ ቅንያት እዚ ሰበ ስልጣን ሰልፊ ብልጽግና ደገፍቶምን ብዓውታ ብዘይ ሓላፍነታውን መንገዲ ንጥንታውን ማእከላይ ዘመንን ዘመናዊ ታሪክ ኤርትራን ክጥምዝዙ ይስምዑ ኣለዉ ኢሉ። ኣቶ የማነ ነቲ ብተደጋጋሚ ዝስማዕ ዘሎ መግለጺታት መደናገርን መሰረት ዘይብሉ ንምጉት ዘይበቅዕን ምዃኑ ብምግላጽ ኣብ ጉዳይ ረፈረንደም ኣስሚሩ ጽሒፉ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ንጉዳይ ኣብቲ ኣብ ኣጋመ መረቕትኡ ከም ዝበጽሐ ዝግለጽ ዘሎ ኣባይ ግድብ ኣመልኪቱ ኣብዚ ሰሙን እዚ ኣብ ዝሃቦ መግለጺ፣ ኣባይ ናይ 1000 ዓመት ጉዳዩ ፈቲሕናዮ፣ ናይ ቀይሕ ባሕሪ ግን ናይ ትማሊ እዩ፣ ናይ ትማሊ ዝተፈጥረ ጌጋ እዩ፣ ናይ 30 ዓመት እዩ፣ ክንእርሞ ኢና ኢሉ ተዛሪቡ ነይሩ። ኣብ ርእሲኡ ኣብ ሰራዊት ምክልኻል እታ ሃገር ዳይሬክተር ዝምድናታት ወጻኢ ወታደራዊ ምትሕብባርን ሜጀር ጀነራል ተሾመ ገመቹ፣ ኢትዮጵያ ንዘለዋ ጂኦግራፊካዊ ቅርበት ናብ ቀይሕ ባሕሪ መሰል ምርካብ ኣፍ ደገ ባሕርን ኣለዋ። ብተወሳኺ እታ ርእሰ ግዝኣት እያ ነይራ ዝበላ ዓሰብ ኣብ መጀመርያ 1990ታት ብመሰረት መንግስቲ ኢትዮጵያ ኣካል ኤርትራ ንኽትከውን እንከላ፣ ብቓላቱ ነቲ ናይ ምውሳን ስልጣን ዝነበሮ ብህዝቢ ዘይተመርጸ መንግስቲ መሰጋገሪ መንግስቲ ዝተገብረ እዩ ክብል ገሊጹ ነይሩ። ነዚ ጉዳይ ድማ ምስቶም ፈተውትናዮም ዝበሎም ወገናት ይዘራረበሉ ከም ዘለውን ክዛረብ ተሰሚዑ ነይሩ። ኤርትራ ንዝምጉት ብምንጻግ መሰል ናጽነት ቀይሕ ባሕርን ኤርትራን ብፍታውን ካልእ ወገንን ዝወሃብን ዝኽልኣን ኣይኮነን ኢላ። ልኡላውነት ኤርትራ ሃገራዊ ሕጊ መሰረትን ብዝገበረ ናይ 1993 ረፈረንደም ከም ዝተረጋገጸ ብምንጻር፣ እቲ ልዕሊ 99% ኤርትራውያን ንናጽነት ዘድመጽሉ ድማ ብምክትል ሕቡራት ሃገራት ዝተገብረ ሕጋዊ ምዃኑ ኣስሚሩሉ። ረፈረንደም ብመሰረቱ በይነ ውሳነ ናይ ኤርትራ እዩ፣ ብመሰረት ኣህጉራዊ መትከል ዝተኻየደ ድማ እዩ። ኣብ ምጽዳቕ ኣብቲ ኣብቲ እዋን ጎበባጢት ሓይሊ ዝነበረት ኢትዮጵያ ዝምርኮስ ኣይነበረን፣ ፈጺሙ ክኸውን ኣይክእልን እዩ ይብል እቲ መግለጺ። ወሲኹ እቲ ኣብ 1940ታት ክወሃብ ዝግብኦ ዝነበረ ናጽነት ኤርትራ ካልኦት መንግስታዊ ይኹን ኣህጉራዊ ትካላት ክቃወምዎ ወይ ክፈቕድዎ ስልጣን ከም ዘይብሎም እውን ይምጉት። ኤውሮጳዊ መግዛእቲ ኣብ ኣፍሪቃ ከብቅዕ እንከሎ፣ ኣብ ትሕቲ መግዛእቲ ኢጣልያ ዝነበራ ሊብያ፣ ሶማልያ ናጽነታን ክእውጃ እንከለዋ፣ ኤርትራ ግን ነዚ መሰል እዚ ከም ዝተነፈገት እዩ ዝፍለጥ። ኣብ 1950ታት ጸሓፊ ጉዳይ ወጻኢ ኣሜሪካ ኮይኑ ዘገልገለ ጆን ፎስተር ዳላስ ንኤርትራ ኣብ ክንዲ ናጽነት ምስ ኢትዮጵያ ብፌደሬሽን ክቕረኑ ንዝወሰነሉ ምኽንያት ብዓይኒ ፍትሒ ክረአ እንከሎ፣ ርእይቶ ህዝቢ ኤርትራ ኣብ ግምት ክኣቱ ይግባእ ነይሩ። እንተኾነ፣ ስትራቴጂካዊ ረብሓ ኣሜሪካ ኣብ ዞባ ቀይሕ ባሕርን ንስለ ሃገራዊ ጸጥታን ሰላምን ኤርትራ ምስታ መሓዛና ዝኾነት ኢትዮጵያ ክትቋረን ኣገዳሲ ይኸውን ክብል ገሊጹ ነይሩ። ብጀካዚ ኣምባሳደር ሶፊያ ተስፋ ማርያም ገለ ኣብ ኢትዮጵያ ዝርከቡ ሰባት ካርታ ዳግማይ ክሰኣል ከም ዝኽእል ዝኣምኑ ሰባት ኣለዉ ብምባል፣ ታሪኻዊ ጉዳያትን ከምኡውን ብዝሒ ህዝብን ብምልዓል ናይ ቀይሕ ባሕሪ ጉዳይ ከም መሰል ክትሪኦ ኣይትኽእልን ኢኻ። ጂኦግራፊ መሰል ባሕሪ ንኢትዮጵያ ዝብል ዘረባ ኣብ ጥቓ ቀይሕ ባሕሪ ምህላው ወይ ኣብ ጎረባብቲ ግዝኣት ዝበዝሐ ህዝቢ ምህላው ዋንነት ኣይህበካን እዩ። ቅርበት መሰል ኣይኮነን፣ ልኡላውነት ድማ ናይ ህቡብነት ውድድር ኣይኮነን። ኤርትራ፣ ጅቡቲ፣ ሶማል ዳግማይ ክዕደላ ዝጽበያ ዘለዋ ትርፊ ገማግም ባሕሪ ኣይኮናን ክትብል ምላሽ ሂባትሉ። ቻይና ኣብቲ ሰፊሕ ወታደራዊ ምርኢት ዘቕረበቶ ሓደስትን ከበድትን ኣጽዋር። ቻይና መበል 80 ዓመት መዓልቲ ዓወት ብልዑል ወታደራዊ ምርኢት ክትጽምብል ተራእያ። እዚ ጃፓን ኣብ ካልኣይ ኲናት ዓለም ኢዳ ዝሃበትሉን መዛዘሚ እቲ ግጭትን ዝዝከር መዓልቲ ኮይኑ፣ ኣብቲ ን70 ደቓይቕ ዝጸንሐ ወታደራዊ ምርኢት ሓደስቲ ሚሳይላትን ኣማኢት ነፈርትን ታንክታትን ጸረ ድሮናትን ዝሓቖፉ ኣጽዋር ቀሪቦም። እዚ ድማ ሓድሽ መሓውር ሓይሊ ሰራዊት ሙሉእ ብሙሉእ ኣብቲ ምርኢት ክቐርብ ናይ መጀመርያ ግዜ እዩ። ኣስታት 80,000 ኣዕዋፍ ናብ ሰማያት ክበራ ተገይሩ። እቲ ምርኢት ከም ዝተዛዘመ ክንገር እንከሎ፣ ኣሽሓት ተሳተፍቲ ቀይሕ ባንዴራታት ኣንበልቢሎም፣ እዚ ዝኽሪ ኦድ ዘ ማዘርላንድ ብዝብል ወግዓዊ ዘይኮነ ሃገራዊ መዝሙር ተዛዚሙ። ቅድሚኡ ግን ቻይና ዝተፈላለዩ ሓደስቲ ሰራዊት ኣጽዋራትን ብጎንታት ክሓልፉ ገይራ። ሓድሽ ኢንተርኮንቲኔንታል ባላስቲክ ሚሳይል፣ ሓድሽ ሚሳይል ሃይፐርሶኒክን ኣጽዋር ዘብጽሕ ኣብ ጽርግያ ዝኸይድ ኒውክሌርን ሓድሽ ሌዘር ኣጽዋር ከምኡውን ድሮናትን ሮቦት ከልብን ተራእዮም። ካልእ ኣብ ልዕሊ ሸሞንተ ጎማ ዘለዋ HZ-155 ድርዕቲ ናይ ጽዕነት መኪና ዝተሰቕለ LY-1 ሌዘር ኣጽዋር እውን ነይሩ። ኣብዚ ኣዝዩ ሓያል ምዃኑ ንኤሌክትሪክ ከሰናኽል ወይ እውን ከቃጽል ከም ዝኽእልን ወይ ድማ ንፓይሎታት ከይተረፈ ክዕውር ከም ዝኽእልን ተንተንቲ ምክልኻላት ይዛረቡ። ኣብቲ ምርኢት ቻይና ሓደሽቲ ሚሳይላት ክረኣዩ ገይራ እያ። ካብኣቶም ሓደ እቲ ቀታሊ ጎማ ዝበሃል ዶንግፊንግ DF-26D ሚሳይል እዩ። እዚ ማእከላይ ርሕቀት ዝኸይድ ሚሳይል ኮይኑ ብክለሰ ሓሳብ ኣብ ፓሲፊክ ንዝርከቡ ጉጅለታት መጥቃዕቲ ከጥቅዕ ከም ዝኽእል ወይ ክሃርም ከም ዝኽእል ይንገር። እቲ ሳጓ ነቲ ቀንዲ ወተሃደራዊ መዓስከር ዘእንግድ መሬት ኣሜሪካ ጓም ዝመጽእ ኮይኑ ምስ ቻይና ግጭት እንተተላዒሉ ወተሃደራዊ መስርሕ ኣሜሪካ ፓሲፊክ ከም መበገሲ ቦታ ኮይኑ ከገልግል እዩ። DF-26D ካብ ናይ ኣሜሪካ ታእድን ፓትሪዮድን ጸረ ሚሳይላት ስርዓት ንምህዳም ዝኽእል ቅልጡፍ ምዃኑ ይንገር። ካልኦት ኣብ ጽምብል ዝተራእዩ ሓደሽቲ ወተሃደራዊ ኣጽዋር HQ-29 ዝተባህለ ካብ ልዑል ንውሓት ዝውንጨፍ ናይ መሬትን ኣየርን ሚሳይላትን ከምኡውን ትሕቲ ማይ ሚሳይላትን ዝዓግት ይርከብዎም። ኣብዚ ጽምብል ብዙሕ ቴክኖሎጂን ድሮናትን እውን ተራእዮም እዮም። ፕረዚደንት ሺ ጂንፒንግ ሃገሩ ዘይትዕገትን ከንበርክኽዋ ብዝደልዩ ድማ ፈጺማ ከም ዘይትርዕድን ተዛሪቡ። ፕረዚደንት ሺ ጂንፒንግ ኣብቲ ወተሃደራዊ ምርኢት ንዝተዓደሙ ሩስያዊ መዘንኡ ቭላድሚር ፑቲንን መራሒ ሰሜን ኮርያ ኪም ጆን ኡንን ዝርከብዎም ልዕሊ 20 መራሕቲ ኣብ ዝተገብረ ኣቀባብላ ናይ 5 ደቓይቕ መደረ ኣስሚዑ። ቅድሚ 80 ዓመታትን ድሕሪ ናይ 14 ዓመታት ደማዊ ቃልሲ ህዝቢ ቻይና ንወተሃደራዊ ወረርቲ ጃፓን ሙሉእ ብሙሉእ ስዒሩ ናይ መወዳእታ ዓወትን ዓለማዊ ኲናት ጸረ ፋሽስትን ኣዊጁሉ። እዚ ንቻይና ታሪኻዊ ነጥበ መቐይሮ እዩ ነይሩ። ኣብ ዓሚቕ ወተሃደራዊ ቅልውላውን ዝነበረ እዋን ናብ ዓብዪ ሃገራዊ ተሃድሶ ምስጋርና ዘመልክት እዩ። ኣብ ምዕባለ ዓለም እውን ዓብዪ ነጥበ መቐይሮ እዩ ነይሩ ብምባል ብዛዕባ ምዝዛም ካልኣይ ኲናት ዓለም ዝምልከት ዝቐረበ ቃላት ደይሳዊ ሰልፊ ደጊሙ። ኣብዚ እዋን እዚ ዋላ እኳ ዶናልድ ትራምፕ ሺ ጂንፒንግ ኣብ 1945 ነቲ ኲናት ንምውዳእ ኣሜሪካ ዝገበረቶ ሓገዝ ከመስግን ተስፋ ከም ዘለዎ እንተገለጸ፣ እቲ ፕረዚደንት ግን ሽም ኣሜሪካ ኣይጸውዐን። ንሱ ኣብ መደረኡ ዓለም ደጊማ ናብቲ ሓያላት ኣብ ልዕሊ ድኹማት ዝህድዳሉ ሕጊ ጫካ ፈጺማ ኣይትምለስን እያ ኢሉ። ድሕሪ እዚ ጽምብል ፕረዚደንት ኣሜሪካ ዶናልድ ትራምፕ ፕረዚደንት ቻይና ምስ ፑቲንን ኪምን ኮይኑ ኣንጻር ኣሜሪካ ውዲት ይኣልም ኣሎ ኢሉ። ፕረዚደንት ኣሜሪካ ዶናልድ ትራምፕ ቻይናዊ መዘንኡ ሺ ጂንፒንግ ምስ መራሕቲ ሩስያን ሰሜን ኮርያን ኣንጻር ኣሜሪካ ውዲት ይኣልማ ኣለዋ ክብል እውን ጽሒፉ። እቲ ፕረዚደንት ኣብ ትሩዝ ኣብ ዝጸሓፎ ጽሑፍ፣ በጃኹም ንቭላድሚር ፑቲንን ኪም ጆን ኡንን ኣንጻር ኣሜሪካ ብሓባር ኣብ ትሰርሕሉ ዘለኹም እዋን ምዉቕ ሰላምታይ ኣብጽሑለይ ክብል እውን ጽሒፉ። ትራምፕ ቅድሚ ሕጂ ዝምድና ቻይናን ሩስያን ካልኦት ሃገራትን እናደልደለ ምዃዱን ንኣሜሪካ ኣብ ዓለም ለኻዊ መድረኽ ብድሆ ኮይንዋ ንዝብል ሓሳብ ነጺጉ ምንባሩ ዝዝከር እዩ። ኣብ ማሕበራዊ መራኸቢታት ፕረዚደንት ኣሜሪካ ሃገሩ ኣብ እዋን ካልኣይ ኲናት ዓለም ንቻይና ንዝሃበቶ ልዑል ደገፍን ደምን እውን ጠቒሱ ኣሎ። ድሕሪ ምእሳሩ ተቃውሞ ኣለዓዒሉ ዝነበረ ኣብ ኤፒንግ ኣብ ዝርከብ መጽንሒ ስደተኛታት ሆቴል ዝቕመጥ ሓድሽ ዝተባህለ ኢትዮጵያዊ ንሓንቲ ጓል 14 ዓመት ጓል ኣንስተይቲ ጾታዊ ዓመጽ ብምፍጻሙ ገበነኛ ኮይኑ ተረኺቡ። ካብ ኢትዮጵያ ዝመጸ ሓድሽ ነታ ጓል ከም ዝተንከፋን ህጻን ክወልደላ ከም ዝደልን ከም ዝተዛረባን ብዝብል ተኸሲሱ ከም ዝተኣስረ ይዝከር። ቤት ፍርዲ ነታ ጓል ብዘውረዶ ሃስያ ኣብ ጾታዊ ንጥፈታት ክትዋፈር ፈተነ ጾታዊ መጥቃዕቲ ብምልዕዓሉን ገበነኛ ምዃኑ ብምርግጋጽ ናይ ማእሰርቲ ፍርዲ ከም ዝጽበዮ ጠቒሱ። ሓድሽ ናብ ዓዲ እንግሊዝ ንምብጻሕ ሱዳን፣ ሊብያ፣ ኢጣልያ ከምኡውን ፈረንሳ ኣቢሉ ከም ዝተጓዓዘን ቅድሚ ምእሳሩ ኣብ ሆቴል ዘቤል ንኣስታት ሓደ ሰሙን ከም ዝጸንሐን ንዳኛ ሓቢሩ። ኣብቲ ናይ ውሑዳት መዓልታት ጻንሖቱ እዚ ዓይነት ነገር ክገብር ከም ዘይክእልን እንስሳ ከም ዘይኮነን፣ እዚ ጸረ እምነቱ ጸረ ክርስትና ከም ዝኾነ፣ እዚአን ህጻውንቲ እየን፣ ህጻውንቲ ኸኣ ንጹሃን እዮም ብምባል ከም ዘይወዓሎ ክረድእ ፈቲኑ። ሓድሽ ብዕለት 23 መስከረም ናብ ቤት ፍርዲ ምስ ተመልሰ ህጹጽ ናይ ምእሳር ፍርዲ ከም ዝጽበዮ እውን ተሓቢርዎ። ሓድሽ ኣብቲ እዋን ዝእሰረሉ ዝነበረ እተን ኣዋልድ ባዕለን ከም ዝጸውዕኦ ንፖሊስ ከረድእ እንከሎ ዘርኢ ቪድዮታት እውን ብፖሊስ ተዘርጊሑ ኣሎ። You've touched a child on the inside of the groin. I am a teacher. Come over here, I need to search you. Don't cry, it's going to be okay. She's drinking and I pass. Please call me. You are black man. You are coming man. You are come my home. It's a child. Yeah, she is coming my So the allegation is that you ሎማዓንቲ ዝበልናዮ መደብ ዝመስል ነይሩ። ክሳብ ዝቕጽል ሰላም።